ሰላም ናይቲ ቻናል ተኸታተልቲ በብዘለኹም ሰላም ክትኮኑልይ ናይ ኩሉ ግዜ ተስፋይ እዮ። ሎማዓንቲ ከዓ ብሓደ መደብ መፅአኩም ኣለኹ። ሓደ በዓል ታሪክ ኣብ ሰብ የጋጥም እዩ ኢልካ ክትግምቶ ዘይትኽእል ኣጋጣምን ስለቂዕና ዝምልከትን ክልተ ርእሲ ሒዘልኩም መፅእ ዘለኹ ናብኡ ከብለኩም ፍትዋቲ ላይክ ኣይትረስዑ ንገዛና ጋይሽ ለኹምኩም ከዓ ሳብስክራይብ እናገበርኩም ቤተሰብ ኮኖ ናፍቲ በዓል ታሪክ ከብለኩም ኩራተይ ብሰንኪ ሓደ ንውር ዝመስል ማሕበራዊ ሕቶ ዘጋጠመ መሪር ቅትለት ንዓለም ዘደንገፀ ፍጻመ ኮይኑ ነይሩ ይብለና። ንምንታይ ዘይተመርዓኻ ኢሉ ስለ ዝሓተቶ ቀቲልዎ ናይ ቃላት መውጋእቲ ዘስዕቦ መሪር ቅትለት ዝርዝሩ ነዚ መስል ፀብፀብ ካብ ደቡብ ታፓኖሊ ኣብ ወርሒ ሓምለ 2024 ኣብ ኢንዶኔዥያ ዝርከብ ደቡብ ታፓኖሊ ዝተባሃለ ዞባ ብሰንኪ ሓደ ንውር ዝመስል ማሕበራዊ ሕቶ ዘጋጠመ መሪር ቅትለት ንዓለም ኣዝዩ ዘደንገፀ ፍጻመ ኮይኑ ነይሩ። እቶም ሰባት እቲ ምስሕሓብ እቲ ግዳይ ወዲ 60 ዓመት ኣስጊም ኣርያንቶ ዝተባሃሉ ጡረታ ዝወፁ ሰራሕተኛ መንግስቲ እዮም ነይሮም። እቲ ቀታሊ ድማ ጎረቤቶም ነበረ ወዲ 45 ዓመት ፓርሊንዳጋን ሲሬንጋር እዩ። ኣብ መንጎ እዞም ክልተ ሰባት ብዛዕባ ናይ መሬት ሕድሕዶም ዝኣተዋደራሁ ዝተለዓለ ናይ ነዊሕ እዋን መስሕሓብ ፀኒሕዎም። እቲ ናይ መወዳእታ ነጥቢ እቲ ሓቀኛ ግጭት ግን ቁጠባዊ ወይ ካብ መሬት ዝመፀ ኣይነበረን። ስሬንጋር ካብ ቃሉ ከም ዝገለጾ ኣቶ ኣስጊም ኩሉ ግዜ ኣብ ቅድሚ ሰብ ረኺቦም ንምንታይ ኢኻ ክሳብ ሕዚ ሰበይቲ ዘየእተኻ እናበሉ ይላገጹሉን ይሓትውን። እቲ ሕቶ እዚ ንዕኡ ከም ዓብይ ውርደትን ናይ ስነ ኣእምሮ ጭንቀትን ኮይኑዎ ጸኒሑ። ኣብ ዕለት ቅትለት 29 ሓምለ ኣብ 2024 ከባቢ 8 ሰዓት ምሸት ኣቶ ኣስጊም ኣብ ኣፍደገ ቤቶም ከፍ ኢሎም እንከለዉ ስሬንጋር ሓደ ባሎክ ዝተባሃለ ዓብይ በትሪ ዕንጨይቲ ሒዙ ብድሕሪኦም መፂኡ ብዘይ ዝኾነ ንድሕሪት ድማ ኣብ ርእሶም ብከቢድ ሃርሞም። ኣቶ ኣስጊም ንምክልኻል ናብ መንገዲ ሃደሙ ብዝከኣሎም ስሬንጋ ግን ደድሕሪኦም እናሰዓበ መጥቃዕቱ ቀፀለ። ጎረባብቲ ከገላግሉ ብምእታው ንስሬንጋር ኣቋሪፆም ነቶም ግዳይ ናብ ኣኪናባራ ዝበሃል ማእከል ጥዕና ወሰድዎም። እንተኾነ ግን ብጽኑዕ ርእሶም ስለ ዝተሃረመ ሆስፒታል ከይበጽሑ ህይወቶም ሓለፈ። ፖሊስ ነቲ ተጠርጣሪ ድሕሪ እቲ ፍጻመ ብቁልጡፍ ኣብ ትሕቲ ቁፅጥር ኣውዒሎም እዚ ሰብኣይ እዚ ገበነኛ መቕፅዒ ሕጊ ኣንቀጽ 338 ቅትለት ተኸሲሱ ክሳብ 15 ዓመት ዝበጽሕ ናይ ማእሰርቲ ተፈሪድዎ። ካብዚ እንታይ ንመሃር? ስለምንታይ እዩ ናይ ዶክተርን ሓኻይም ጽሑፍ ዘይንበብ? ሓቲትኩም ወይ ኣስተውዒልኩምሉ ትፈልጡ ዶ? ብዙሕ ግዜ ስለምንታይ እዩ ናይ ዶክተርን ሓኻይምን ጽሑፍ ዘይንበብ? እቲ ሓቂ ግን ኣዝዩ ከቢድ እዩ። ዘይንበብ ወይ ዘይንጽር ናይ ዶክተር ሕክምናዊ መዘኻኸርታት ሕሙማት ጌጋ መድሓኒት ዘይቁኑዕ መጠን ወይ ዘይቁኑዕ መድሓኒት ክወስዱ ይዳርግ ወይ ከዓ ምኽንያት ኮይኑ ድማ ጸኒሑ እዩ። ብመሰረት ፀብጻብ ሃገራዊ ኣካዳሚ ሕክምና ኣሜሪካ በዛ ኣብ ስእሊ ትሪእዋ ዘለኹም ወረቀት ምኽንያት ኣብ ዓለም ኣሽሓት ሰባት ዝሞቱሉ ከም ዝሞቱ ተሓቢሩ ይርከብ። ፋርማስታት እውን ብተመሳሳሊ ኣስማት ዘለዎም መድሓኒታት ንምፍላይ ይጽገሙ እዮም።
ከም ውጽኢቱ ድማ ሎሚ ኣብ መላእ ዓለም ዝርከብ ብዙሓት ሆስፒታላት ናብ ዲጂታላዊ ትእዛዝን ኤሌክትሪካዊ መዛግብቲ ሕክምናን ይሰጋገራ ኣለዋ። ብኮምፒተር ዝእዘዝ መድሃኒት ምድንጋር ይቐንስን ታሪክ ሕሙማት ብዝርዝር መድሃኒትን ብትክክል ንምክትታል ቀሊል ይገብር እና ኣብ ትወስድዎ መድሃኒታት ትኩረት ጌርኩም ረኣይዎ እቲ ትወሃቦ